ዊል ንዝቕጽል ሰሙን ቆጸራ ተዋሂብዎ ብዋሕስ ወፂኡ ድሮ ነታ ሕቶ ኣብ ናይ ስርሑ ኮሪዶር ዝነበረት ብላክቦርድ ክሰርሓ ጀመረ። ሃንደበት ግን ጀራርድ በቲ ኮሪዶር እንዳሓለፈ ነታ ሕቶ ኣብ ምስራሕ ተጸሚዱ ዝነበረ ዊል ርእዩ ኣንፈቱ ናብኡ ብምግባር "መን ኢኻ? እንታይ ክትገብር ኣለኻ?" ክብል ድምፁ ኣበሪኹ ዝተወከሶ። እቲ መንነቱ ክፍለጥ ፍቓደኛ ዘይነበረ ዊል ግን ይቕሬታ ብምሕታት ግለጽ ከይበለ ካብቲ ቦታ ተሰወረ። ጀራርድ ዋላ እኳ እንተሰዓቦ ከርክቦ ግን ኣይከኣለን። ናብቲ ቦርድ ተመሊሱ ድማ ነቲ ዊል ዝሰርሖ ቅማረ ምስ ረኣየ ማዕረ ክንደይ በሊሕ ሰብ ምዃኑ ክርዳእ ከኣለ። ሰላም ንዓኹም ኣብ ርሑቕን ቀረባን ኮንኩም መደባት ፊልምታት ብትግርኛ ንትከታተሉ ክቡራት ተዓዘብትና ከመይ ቀኒኹም? ኣብ ዘለኹሞ ሰላምን ጥዕናን ዝመልኦ ህይወት ክኾነልኩም እንዳተመነኹ ንሎሚ እምበኣር ብ1997 ዝተሰርሐት ናይ ሓደ ጂኒየስ ናይ ጽሬት ሰራሕተኛ ዝሰርሕ ኮይና ኣብ ፍቕራውን ማሕበራውን ህይወት ዘተኮረት ናይ ሆሊውድ ፊልም ዊል ሃንቲንግ ዘርእስታ እያ ክትከውን። ነዛ ፊልም ላይክ ብምግባር ክትጅምርዋን ከተስተማቕርዋን ብትሕትና ይዕድመኩም። ፊልምና እንክጅምር ዊል ሃንቲንግ ኣብታ ብትርኢታ ገዛ እስካብሉ ምዃና እትፍለጥ ናይ ብሕቲ ገዝኡ ኮፍ ኢሉ መጽሓፍ እንዳንበበ እዩ ዝረአ። ኣብዚ ግዜ እዚ እምበኣር ናይ ቀረባ ዓርኩ ዝኾነ ቻኪ መኪና ሒዙ ብምምጻእ ናብ ናይ MIT ዩኒቨርሲቲ ሒዝዎ ዝኸደ። ካብዚ ብምቕጻል ምርኢትና ናብ ሓደ ናይ MIT ዩኒቨርሲቲ ክላስ ይወስደና እሞ ኣብቲ ህሞት ሓደ ጀራርድ ዝበሃል ናይ ቁጽሪ መምህር ንተምሃሮኡ ሓደ ከቢድ ኣሳይመንት ዕዮ ገዛ ይህቦም። ኣብ መወዳእታ ናይቲ ሒዞሞ ዝነበሩ ሰሚስተር ከረክብዎን ብትኽክል ዝሰርሖ ሰብ ከኣ ኣብቲ ብሽም ናይቲ ዩኒቨርሲቲ ማለት MIT ዝበሃል ጋዜጣ ሽሙን ስርሑን ክልጠፍ ምዃኑ ይሕበሮም። ዊል እውን እንተኾነ ኣብዚ ቦታ ማለት ኣብ MIT ዩኒቨርሲቲ ናይ ጽሬት ሰራሕተኛ እዩ። እቶም ተምሃሮ ዝተዋህብዎ ሕቶ ኪኖቲ ክላስ ኣብቲ ኮሪዶር ናይቲ ቤት ትምህርቲ ዝነበረ ሰሌዳ ከይተረፈ ተዘርግሐ። ዊል እውን ብወገኑ ናይ ጽሬት ስርሑ እንዳሰርሐ ነዚ ሕቶ ብጎቦ ዓይኑ ክሪኦ በቕዐ። እቶም ተምሃሮ ክሳብ ዝኸድሉ ድሕሪ ምጽባይ ድማ ዓይኑ መሊኡ ነቲ ሕቶ ኣተኲሩ ተዓዘቦ። ብድሕሪ እዚ ካብ ስራሕ ምስ ተፈደሰ ምስ ቻኪ ዓርኩ ብምዃን ናብ ሓደ ባር የምርሑ። እንተኾነ ግን ብዙሕ ከይጸንሐ ደኺሙ ከም ዘሎ ንቻኪ ነጊሩ ናብ ገዝኡ ምርሐ። ድሮ እውን ነታ ቀትሪ ኣብ ስራሕ ኣተኲሩ ዝረኣያ ሕቶ እንዳዘከረ ክሰርሓ ጀመረ። ንሕና እውን ካብቲ ምርኢት ዊል ደኺሙ ዘይኮነ ነታ ብውሽጡ ትርብሾ ዝነበረት ሕቶ ካብ ኣእምሮኡ ከይጠፍአት ንምስራሕ ካብቲ ባር ቀልጢፉ ከም ዝመጸ ንርዳእ። ንጽባሒቱ ንግሆ ድማ ቀልጢፉ ናይ ጽሬት ስርሑ ድሕሪ ምውዳእ ነታ ሕቶ ሰብ ከይረኣዮ ተሓቢኡ ሰሪሕዋ ወጸ። ፕሮፌሰር ጀራርድ ኣብቲ ናይቲ ቤት ትምህርቲ ፕሮግራም እንዳተዓዘበ ኣብ ዝዞረሉ ዝነበረ ግዜ ሃንደበት እቶም ተምሃሮ ተኣኪቦም ብምምጻእ ክዛረብዎ ከም ዝደልዩ ይነግርዎ። እቲ ክላስ ዘይነበሮ ጀራርድ ግን ብኣግርሞት ክላስ ከም ዘይብሉ ድሕሪ ምሕባር ንምንታይ ከም ዝደለይዎ ይሓቶም። እቶም ተምሃሮ ኸዓ እታ ዝተዋህበቶም ሕቶ ተመሊሳ ከም ዘላን መን ከም ዝመለሳን ንኽነግሮም ተወከስዎም። ዝሰምዖ ዝነበረ ክኣምን ዘይከኣለ ጀራርድ ንምርግጋጽ ናብቲ ቤት ትምህርቲ ይኸይድ። ዝረኣዮ ክኣምን ኣይከኣለን። ኣየናይ በሊሕ ተምሃራዩ ብኸምዚ ዓይነት ቅልጣፈ መሊስዋ ብምባል ንሕቶኦም ብሕቶ መለሰ። እንተኾነ ግን ሓደ እኳ ኣነ የሰሪሐያ ዝብል ኣይተረኽበን። ዊል ግን ኣብዚ ሰዓት ምስ ቤልን ሞርጋንን ቼክን ዝበሃሉ የዕርኽቱ ናይ ቤዝቦል ጸወታ ኣብ ምዕዛብ እዩ ዝነበረ። ኣብ ቅድሚኡ እውን ንሓደ ቀደም ኣብ መዋእለ ህጻናት ከሎ ዝድንድኖ ዝነበረ ሰብ ምስ ሓንቲ ጎርዞ ተሓቋቒፉ ጸወታ ክርኢ ኣስተባሃለ። ብድሕሪ እዚ ዊል ምስ ኣዕርኽቱ ጸወታ ከይወድኡ ካብቲ ስቴድየም ድሕሪ ምውጻእ መኪንኦም ሒዞም ተበገሱ። እንተኾነ ግን ኣብ መንገዶም እቲ ኣቐዲሞም ዝረኣይዎ ዓማጺ መንእሰይ ምስ ኣዕሩኽቱ ብምዃን ንሓንቲ ጎርዞ ኣብ መጻወድያ ከእትውዋ ተንኮል ክኣልሙላ ተዓዘቡ። በዚ ዘይተሓጎሱ ዊልን ኣዕሩኽቱን ካብ መኪና ድሕሪ ምውራድ ናይ ግሩፕ ባእሲ ተጀመረ። ነቲ ነገር ከተሃዳድኡ ፖላይስ ኣብቲ ቦታ ጠበሽ በሉ። ነዚ ዝረኣዩ እቶም ዝበኣሱ ዝነበሩ መንእሰያት ህድማ ተተሓሓዝዎ። ዊል ግን ካብ ኢድ ፖላይስ ከምልጥ ኣይከኣለን። ተታሕዘ ደኣ። መላሲ ናይታ ከባድ ሕቶ መን ምዃና ዘይፈለጠ ጀራር ግን ሎሚ ክላስ ኣብ ዝኣተወሉ ካብ ወትሩ ፍልይ ብዝበለ እቲ ክላስ ብብዝሒ ተምሃሮ መሊኡ ነበረ። ንሕና ድማ ኩሉ ሰብ ነቲ በሊሕ ተምሃራይ መን ምዃኑ ንምፍላጥ ማዕረ ክንደይ ከም ዝተሃንጠዩ ንርዳእ። መምህር ጀራርድ ነታ ሕቶ መን ከም ዝመለሳ ደጋጊሙ እኳ እንተሓተቶም፣ ግን ሕጂ እውን ወላ ሓደ ኣነ እየ ዝብል ተምሃራይ ኣይተረኽበን። ነገሩ ሕርብት ዝበሎ መምህር ጀራርድ መሊሱ እውን ከምዚ ክብል ይሓቶም። ካልእ ተወሳኺ ሕቶ ኣብቲ ኮሪድዮ ዘሎ ብላክቦርድ ተጻሒፉ ከም ዘሎን ነቲ ቀመር ከረጋግጹ 2 ዓመት ከም ዝወሰደሎምን፣ ስለዚ ሕጂ እውን ነዛ ሕቶ ክሰርሕዋን ክፍትንዋን ይሕብሮም። ኣብዚ ግዜ እዚ ዊል ንዝቕጽል ሰሙን ቆጸራ ተዋሂብዎ ብዋሕስ ወጺኡ ድሮ ነታ ሕቶ ኣብ ናይ ስርሑ ኮሪድዮ ዝነበረት ብላክቦርድ ክሰርሓ ጀመረ። ሃንደበት ግን ጀራርድ በቲ ኮሪድዮ እንዳሓለፈ ነቲ ነታ ሕቶ ኣብ ምስራሕ ተጸሚዱ ዝነበረ ዊል ርእዩ ኣንፈቱ ናብኡ ብምግባር፣ "መን ኢኻ? እንታይ ክትገብር ኣለኻ?" ክብል ድምፁ ኣበሪኹ ዝተወከሶ። እቲ መንነቱ ክፍለጥ ፍቓደኛ ዘይነበረ ዊል ግን ይቕሬታ ብምሕታት ግለጽ ከይበለ ካብቲ ቦታ ተሰወረ። ጀራርድ ወላ እኳ እንተሰዓቦ ከርክቦ ግን ኣይከኣለን። ናብቲ ቦርድ ተመሊሱ ድማ ነቲ ዊል ዝሰርሖ ቅማረ ምስ ረኣየ ማዕረ ክንደይ በሊሕ ሰብ ምዃኑ ክርዳእ ከኣለ። ድሕሪ እዚ ዊል ካብ ስርሑ ምስ ተፈደሰ ምስ ኣዕሩኽቱ ክዘናጋዕ ናብ ሃርቫርድ ዝተባህለ ባር ኣምርሐ። ኣብዚ ሰዓት ሞርጋን ንዊል ናይ ጽሬት ስርሑ እንዳልዓለ ክላገጸሉ ፈተነ። ኣብቲ ባር ምስ ኣተዉ ቸኪ ክልተ ናይ ሃርቫርድ ዩኒቨርሲቲ ይርኢ እሞ ናብአን ቀሪቡ ንኽላለየን ካብተን ክልተ ምስታ ሓንቲ ቅድሚ ሕጂ ብሓንሳብ ከም ዝተምሃሩን ናይ ሓሶት ታሪክ ምሂዙ ክምስጠን ፈተነ። ኣብ መንጎ ግን ክላርክ ዝተባህለ ተምሃራይ ንዘረብኦም ኣመንጊዩ ኣብ ታሪክ ዘለዎ ኣፍልጦ እንዳተንተነ ቸኪ ከሕፍሮ ፈተነ። ቸኪ ኸዓ ቀልጢፉ ኢዱ ብምሃብ ኣብ ታሪክ ብዙሕ ኣፍልጦ ከም ዘይብሉ ተኣመነ። ኣብ ጎኖም ኮይኑ ነዚ ኩሉ ክዕዘብ ዝጸንሐ ዊል ኣብ መንጎ ብምእታው ነቲ ክላርክ ዝዛረብዎ ዝነበረ ሰባት ዝተዛረብዎ እምበር ክላርክ ካብ ባዕሉ ዘምጽኦ ከም ዘይኮነ ይምልሰሉ። መደቡ ዝፈሸሎ ክላርክ ዋላ እኳ ክምልሰሉ እንተፈተነ ዊል ግን ልዕሊ ዓቕሙ ስለ ዝኾኖ ገዲፍዎም ይኸይድ። ድሕሪ እዚ ዊል ምስ ኣዕሩኽቱ ናብ ቦታኦም ይምለሱ። ድሮ ብፍልጠት ዊል ልባ ክትስለብ ጀሚራ ዝነበረት ስካይለር ዝተባህለት ሓንቲ ካብተን ክልተ ኣዋልድ ናብቲ ዊል ኮፍ ኢሉሉ ዝነበረ ብምኻድ ክትዕልሎ ትጅምር። ንኻልኣይ መዓልቲ ክራኸቡ ድሕሪ ምርድዳእ ድማ ቁጽሪ ቴሌፎና ኣብ ወረቐት ጽሒፋ ሂባቶ ተበገሰት። ዊልን ኣዕሩኽቱን እውን ብዙሕ ከይጸንሑ መሬት ክጽልምት ጀሚሩ ስለ ዝነበረ ናብ ገዝኦም ተበገሱ። ገለ ቁሩብ ስጉምቲ ምስ ሰጎመ ግን ብደገ ኮይኖም ነቲ ኣብ ውሽጢ ኮይኑ ዝሰቲ ዝነበረ ክላርክ ብማዕዶ ይርእይዎ። ዊል ድማ ብደገ በቲ ቤትሩ ኮይኑ ነታ ካብ ስካይለር ዝተቐበላ ቁጽሪ ቴሌፎን ዝሓዘት ወረቐት ኣውፂኡ ብምርኣይ ኣብቲ ንስካይለር ንምምሳጥ ዝተገብረ ፀወታ ከም ዝሰዓሮ የረድኦም። እቲ ብመላሲ ናይታ ከባድ ሕቶ ዘይቀሰነ ጀራርድ ንጽባሒቱ ንዊል ክደሊ ናብቲ ዝተቖጽረሉ ትካል ከይዱ ከጣይቕ ጀመረ። እንተኾነ ግን እቶም ትካል ንባዕሎም ዳሃይ ዊል ጠፊእዎም ከም ዘሎን ንባዕሎም ይደልይዎ ከም ዘለውን ይነግርዎም። ኣብቲ ግዜ እቲ ዊል ኣብ ቤት ፍርዲ ቀሪቡ ንዝቐረበሉ ሕቶታት ኣብ ምምላስ ተጸሚዱ ነበረ። እቲ ማእከላይ ዳኛ ናይ ዊል ናይ ቅድሚ ሕጂ ሪከርድ ተዓዚቡ ናይ ዋሕስ መሰሉ ተሓልዩ 50,000 ዶላር ከፊሉ ብዋሕስ ክወፅእ ከም ዝኽእል ተወሲኑሉ ናብታ ሸሉኡ ተመልሰ። ኣብ ውሽጢ እቲ ቤት ማእሰርቲ ኮይኑ ኸዓ ናብታ ቅድሚ ቁሩብ መዓልታት ዝተፈላለያ ስካይለር ዝተባህለት ጎርዞ ፍቓድ ሓቲቱ ደዊሉ ክዕልላ ጀመረ። ሰላምታ ድሕሪ ምልውዋጥ ድማ ንኻልኣይ ግዜ ክረኽባ ከም ዝደሊ ነጊሩ ይፋነዋ። በቲ ካልእ ምርኢት ድማ ናይ ቤት ፍርዲ ኪደቱ ክከታተል ዝጸንሐ ጀራርድ ነቶም ፖላይስ ፍቓድ ብምሕታት ንዊል ከምጽሉ ተወከሶም። ፍርዲ ዊል ዝፈለጠ ጀራርድ ክልተ ቅድሚ ኩነት ኣቐሚጡ ካብዘን ክልተ ምስ ሓንቲ ወላ ትኹን እንተተሰማሚዑ ብዋሓስ ከም ዘፍትሖ ይነግሮም። እታ ቀዳመይቲ ውዕል ከም ናይ ቁጽሪ መምህር ኮይኑ ክሰርሕ፣ እታ ካልአይቲ ድማ ናብ ናይ ቴራፒስት ሕክምና ንኽኸይድ ዝብላ ነበራ። ናይ ጀራርድ ቀዳማይ ሓሳብ ዘይተቐበለ ዊል ካብ ኣብ ቤት ማእሰርቲ ግዜኻ ምብኻን ምርድዳእ ይሓይሽ ብምባል በቲ ካልኣይ ሓሳብ ተሰማሚዑ ካብ ቤት ማእሰርቲ ብዋሓስ ተለቐቐ። በዚ ድማ ምስ ጀራርድ ንዕለት ስራሕ ጀሚሩ ብዙሓት ናይ ቁጽሪ ቀመራት ከረጋግጽ ማለት ፕሩፍ ክገብር ጀመረ። በዚ ነገር ድማ ኣዝዩ ሕጉስ ነበረ። ብምቕጻል ጀራርድ ንዊል ብዙሕ ግዜ ሒዝዎ እኳ ናብ ናይ ቴራፒስት ሓካይም እንተኸደ፣ ዊል ግን ነቶም ሓካይም ከዛርብ ፍቓደኛ ብዘይምንባሩን ሕሉፍ ሓሊፍዎ ክላገጸሎምን ከሕርቆምን ስለ ዝጀመረ ኩሎም ቴራፒስት ገዲፎም ይኸዱ። ብድሕሪ እዚ ጀራርድ ተስፋ ከይቆረጸ ናብ ዶክተር ሲያን ናብ ዝተባህለ ናይ ቀደም ናይ ኮሌጅ ወዲ ገዝኡ ሕጂ ድማ ከም ቴራፒስት ዝሰርሕ መምሃርቱ ይኸይድ። በዓልቲ ቤቱ ንሲያን ድሕሪ ምሟታ ንፈለማ ግዜ ከም ዝተረኸቡን ዘምጽኦ ጉዳይን ዘርዚሩ ጀራርድ ንሲያን ይነግሮም። ኣብቲ መጀመርታ ሲያን ፈቓደኛ እኳ እንተዘይነበረ፣ ጀራርድ ግን ብዛዕባ ዊል ብምንጋር ንሱ ጥራይ ክሕግዞም ከም ዝኽእል ብምእማን ከም ዝሰማምዖ ይገብር። እንተኾነ ግን እቲ መግድዒ ዝኾነ ዊል ኣብ መጀመርታ መዓልቲ ናብ ሲያን ብሸለልትነት ይኸይድ። ዕላሎም ድማ ብዛዕባ ስፖርት ናይ ምስራሕን ናይ ምንባብ ልምዶምን ብዝብል ሓድሕዳዊ ምፍላጥ ከፈትዎም። ዕላሎም ድማ ቀጸለ። ኣብ መንጎ ዕላሎም ግን ዊል ካብ ኮፍ መበሊኡ ተንሲኡ ኣብቲ መንደቕ ተሰቒላ ናብ ዝነበረ ስእሊ እንዳረኣየ እታ ስእሊ ናይ ህይወት መግለጺ ከም ዝኾነት ብሰበይቱ ብዙሕ ከም ዝተበደለ ትገልጽ ምዃናን ይነግሮም። ሲያን ድማ ሃንደበት ንዊል ብኽሳዱ ብምሕናቕ ብዛዕባ ሰበይቱ ንኻልኣይ ግዜ ምስ ዝዛረብ ክቆትሎ ምዃኑ የጠንቅቖም። ድሕሪ እዚ ዊል ዘረባ ከየምሎቐ ካብቲ ኦፊስ ሰላሕ ኢሉ ይወፅእ። ኣብ ደገ ኮይኑ ክጽበ ዝጸንሐ ጀራርድ ምውፃእ ናይ ዊል ተዓዚቡ ናብቲ ኦፊስ ኣተወ። ነቲ ኩነታት ብግቡእ ስለ ዝተረድኦ ድማ ናብ ሲያን ቅርብ ኢሉ ድላዩ እንተዘይኮይኑ ከገድዶ ከም ዘይደሊ ብትሕትና ነገሮም። እንተኾነ ግን እቲ ሓሪቑ ዝነበረ ሲያን ብኣንጻሩ ኣብ ዝመጽእ ሰሙን ክረኽቦ ከም ዝደሊ ይነግሮም። ገዝኡ ተመሊሱ ድማ ሙሉእ ለይቲ ኣብ ሓሳብ ተዋሒጡ የሕለፎ። ምስ ስካይለር ቆጸራ ዝነበሮ ዊል ከኣ ይረኽባ እሞ ስካይለር ድሕሪ ባይትኣ ብምንጋር ትምህርታ ምስ ወደአት ናብ ስታንፎርድ ብምኻድ ኣብ ዓውዲ ሕክምና ከተጽንዕ ከም ትደሊ ትነግሮም። ሓቢሮም ድማ ደስ ዘብል ምሸት የምስዩ። ኣብ ዝቕጽል ሰሙን ብመሰረት ቆጸርኦም ዊልን ሲያንን ይራኸቡ። ሎሚ ግን ሲያን ካብ ኦፊሱ ወፂኡ ንዊል ሒዝዎ ናብ ሓደ ፍኹስ ዝበለ ጥዑም ኩነታት ኣየር ዝውንን ህድእ ዝበለ ገምገም ቀላይ ሒዝዎ ይኸይድ። ዕላሎም ድማ ብርውእ መንፈስ ይጅምርዎ። ዊል እውን ብህድኣት ክሰምዖ ጀመረ። ኣብ ዝቕጽል ርክቦም ግን ሲያን ይኹን ዊል ወላ ሓንቲ ቃል ከየምልቑ ሰዓታት ሓለፈ። በዚ ድማ ተፈላለዩ። ሲያን ድማ ዊል ክዛረብ ተዘይደልዩ ከም ዘይዛረብ ክርዳእ ከኣለ። ብድሕሪ እዚ ጎኒ ጎኒ ናይ ቁጽሪ ስርሑ ዝሰርሕ ዝነበረ ዊል ሓደ ክቡርን ምሁርን ፕሮፌሰር ዝሰርሖ ቀመር ብዝቐልጠፈን ብዝቐለለን መንገዲ ይሰርሖ እሞ ነዚ ዝተዓዘበ ጀራርድ ከኣ ኣብ ዊል ዘለዎ ኣድናቖት መሊሱ ይውስኽ። ኣብ መበል ራብዓይ ቆጸሮኦም ግን ዊል ባዕሉ ዘረባ ጀመረ። ምስ ስካይለር ትበሃል ጎርዞ ከም ዝተላለየን ዳግማይ ግን ከም ዘይረኽባን የዕልሎም። ሲያን ድማ ገና ንፍቕሪ ጀማሪ ኢኻ ብምባል ካብቲ ዘዕለሎ ተበጊሱ ኩሉ ዝገብሮን ዝስምዖን ከም ዝፈልጦ ይነግሮም። ዊል እውን ብተምሳጥ ዕላሉ ቀጸለ። ካብ ቅድሚ ሕጂ ዝፈልጠና ኣዋልድ ፍልይ ዝበለት ከም ዝኾነት ይነግሮ እሞ ሲያን ድማ ንኽድውለላ የተባብዖም። ዊል ግን ኩሉ ነገር ቀስ ብቐስ ክኸውን ከም ዝደልዮን ብዙሕ ግዜ ተረኺብዋ ከየሰልችዋ ስግኣት ከም ዘለዎን ይነግሮ። ሲያን ድማ ካብ ናይ ህይወቱ ተመክሮ ተበጊሱ ከምዚ ክብል መኸሮ፣ ሰባት ክትፈልጦም ዕድል እንተዘይሂብካዮም ወላ ሓደ ሰብ ከይፈለጥካ ክትሓልፍ ኢኻ። ኩሉ ሰብ ወላ እውን ንሱ ይኹን ወላ እውን ስካይለር ፍጹማት ክኾኑ ከም ዘይክእሉን ቀንዲ ክልቲኦም ክሰማምዑን ክወሃሃዱን ከም ዘገድስ ይመኽሮ። በዚ ዝተተባብዐ ዊል ሓሳቡ ብምቕያር ብቐጥታ ናብ ስካይለር ብምኻድ ቅድሚ ሕጂ ክረኽባ ኢሉ ብዘይምፍታኑ ይቕሬታ ሓቲቱ ደጊሞም ብሓንሳብ ሻሂ ክሰትዩ ሕቶ ይቕርበላ። ስካይለር ግን ብናይ ዩኒቨርሲቲ ዕዮ ገዛ ግዜ ከም ዘይብላ ትነግሮ። እዚ ዘይተወሓጠሉ ዊል ቻው ኢልዋ ከበቅዕ ድሕሪ ዝተወሰነ ደቓይቕ መልሲ ናይቲ ዕዮ ገዛ ሒዙላ ይምለስ። ንሳ ክሳብ ትውድእ ክዕገሳ ከም ዘይክእልን ሎሚ ግድን ክረኽባ ከም ዝደልን ይነግራ እሞ እቲ ኣወንታዊ መልሲ ዝረኸበ ዊል ምስ ስካይለር ተተሓሒዞም ናብ ናይ ኣኽላባት ዝቀዳደሙሉ ቦታ ይኸዱ። ዊል ከኣ ኣብ ሳውዝ ቦስተን ከም ዝዓበየን 12 ኣሕዋት ከም ዘለውዎን ይዕልላ። ንሳ እውን ክትረኽቦም ከም ትደሊ ድሌታ ትገልጸሉ። ምስ ግዜ እንዳተወሃሃዱ ዝመጹ ዊልን ስካይለርን ደስ ዝብል ግዜ ከሕልፉ ጀመሩ። ፍቕሮም ድማ ኪኖ ብቓላት ናብ ምትንኻፍን ምስዕዓምን ክሳብ ኣብ ሓደ ዓራት ብሓባር ምሕዳር እውን በጽሐ። ብድሕሪ እዚ ዊል ንሲያን ኣብ ርክቦም ከምዚ ክብል ይሓቶ፣ ሰበይትኻ ብምርካብካ ተጣዒስካ ትፈልጥ ዶ? ክብል ሓተቶ። እቲ ብፍጹም ኢሉ መልሱ ዝጀመረ ሲያን ኣብ ዓለም ኩሉ ነገር ጥቕምን ጉድኣትን ከም ዘለዎ ከረድኦ ፈተነ። ብኸመይ ንሰበይቱ ከም ዝመረጻ እውን ዊል ዳግማይ ሕቶ ወርወረሉ። ሲያን ድማ ንሕቶኡ እንክምልስ ብዝኽሪ ንድሕሪት ተመሊሱ ሓደ መዓልቲ ዓብዪ ናይ ቤዝቦል ግጥም ኣብ ዝነበረሉ ግዜ ከም ዝተራኸቡን እቲ ጸወታ እንዳተኻየደ ሲያን ምስ ናይ ቀደም በዓልቲ ቤቱ ናይቲ ግዜ ሓዳሽ ኣፍቃሪቱ ኣብ ካልእ ቦታ ከም ዝነበሩ ይነግሮም። በቲ ዕላል ተመሲጡ ዝነበረ ዊል ሕጂ እውን ከመይ ገይሩ ንዓኣ ክብል ከምዚ ዓይነት ዓቢ ጸወታ ክሓልፎ ከም ዝኸኣለ ይሓቶ። ሲያን ድማ ሓንቲ መዓልቲ እኳ ትኹን ምስኣ ዘሕለፎ ግዜ ኣጣዒስዎ ከም ዘይፈልጥ የብርሃሉ። እቶም ዲቕ ናብ ዝበለ ፍቕሪ ካብ ዝኣትዉ ድሮ መዓልታት ኣቑጺሮም ዝነበሩ ዊልን ስካይለርን፣ ስካይለር ምስ ኣሕዋቱን ኣዕሩኽቱን ከላልያ ከም ትደሊ ትነግሮ እሞ፣ ዊል ድማ ፍቓደኛ ብምንባሩ ምስ ቻኪን ቤልን ሞርጋንን የራኽባ። ብሓንሳብ ክጻወቱን ከዕልሉን እኳ ጽቡቕ ግዜ እንተሕለፉ፣ ዊል ግን ክሳብ ሕጂ ብዛዕባ ግላዊ ህይወቱ ጽቡቕ ገይሩ ኣየዕልላን። ድሕሪ ካብ ካፌ ምውጽኦም፣ ካብ ቻኪ መኪና ብምውሳድ ናብ መደቀሲኣ የፋንዋ። ብናይ ዊል መጻኢ ኩሉ ግዜ ዝጭነቕ ጀራርድ በዚ ጉዳይ ክዘራረቡ ንሲያን ይረኽቦም። ንዓቕሚ ዊል ዝምጥኑ ብዙሓት ስራሓት ይመጹ ስለ ዘለዉ፣ ብዛዕባ መጻኢ ዊል እንታይ ከም ዝሓስብ ንዊል ክሓቶ ይነግሮም። ሲያን ግን ዊል ገና ነዚ ነገር ቁሩብ ከም ዘይኮነ ከም ዝኣምን ይነግሮም። በዚ ስለ ዘይተሰማምዑ ዕላሎም ናብ ቆየቋ ይቕየር። ሲያን ዊል ብገዛእ ርእሱ ክውስን ከም ዝደልዮን ክህውኽዎ ከም ዘይብሎምን እኳ እንተነገሮ፣ ጀራርድ ግን በዚ ሓሳብ ኣይተሰማምዐን። ንሲያን ከኣ ዊል ብቁጽሪ ክቕጽል ጥራይ ከም ዝደልዮ ይነግሮ። ሕሉፍ ሓሊፍዎ እውን ናብ ስራሕ ቃለ መሕትት ክገብር ንዊል ከም ዝሰደዶ ይሕብሮ። እንተኾነ ግን ዊል ናብቲ ቃለ መሕትት ኣብ ክንዲ ናቱ ቦታ ንቻኪ ዓርኩ ከም ዝሰደዶ ንርዳእ። እቶም ቃለ መሕትት ዝገብሩ ዝነበሩ ቻኪ ዘይተጸበይዎ ዓይነት ሰብ ኮይንዎም ይግረሙ። ዊል ድማ ምስ ስካይለር ፍቕራዊ ግዜ ምሕላፍ ይቕጽልዎ ነበሩ። ኣብ መንጎ ዕላሎም ስካይለር ነቲ ናይ ዝሓለፈ ናይ ኬሚስትሪ ዕዮ ገዛ ብቐሊል ኣገባብ ከመይ ጌርካ ሰሪሕካዮ ክትብል ትሓቶ። ዊል ድማ ብተፈጥሮኡ ነገራት ቀልጢፍካ ናይ ምርዳእ ጸጋ ከም ዘለዎ ይነግራ። ዕላሎም እንዳቐጸሉ ድማ ስካይለር ናብ ካሊፎርኒያ ምስኣ ንኽኸይድ ፍኹስ ብዝበለ ቃና ጌራ ትሓቶ። ዊል ግን ድሌት ከም ዘይብሉን ምስኣ ከም ዘይከይድን ይነግራ። በዚ ድማ ቆይቂ ይጅምር። በቲ ዝተፈጥረ ቆይቂ ኣዝዩ ዝተቖጥዐ ዊል ብዛዕባ እቲ ሕማቕ ዝኾነ ሕሉፍ ህይወቱ ከዘንትወላ ይጅምር። ኣብ እንዳ ዘኽታማት ከም ዝዓበየን ኣሕዋት ከም ዘይብሉን እቲ ቅድሚ ሕጂ 12 ኣሕዋት ኣለውኒ ዝበላ ሓሲ ከም ዝኾነን ይነግራ። ስካይለር ግን እዚ ኸይዓጀባ ከም ተፍቅሮ ትገልጸሉ። ዊል ግን ካብ ትጽቢታ ወጻኢ ከም ዘየፍቅራ ይነግራ እሞ እንዳበኸየት ኮላ ገዲፍዋ ይኸይድ። ብድሕሪ እዚ ጀራርድን ዊልን ቶምን ብሓባር ኣብ ዝነበሩሉ ኣጋጣሚ እቲ ቶም ዝተባህለ ናይ ጀራርድ ቀረባ ዓርኩ ዝኾነ ቴራፒስት ንዊል ጻዕሪ ናይ ጀራርድ ከድንቖን ክግደሰሉን ከም ዘለዎ ይነግሮም። እቲ ዘይግድሾ ዊል ግን ናብቲ ናይ ስራሕ ቃለ መሕትት ከይተረፈ ንዓርኩ ከም ዝለኣኾን ንሱ ድማ ከም ዝተረፈ ምስ ነገሮ ጀራርድ ኣዝዩ ይጉሂ። ዊል ከኣ ንሰባት ከረድእ ክነብር ከም ዘይደልን ነገራት ብድላይ ክገብሮም ከም ዝመርጽን ንጀራርድ ተቖጢዑ ይዛረቦም። ከምዚ ዓይነት መልሲ ዘይተጸበየ ጀራርድ ነቲ ኣነ ዝገበርኩልካ ዋላ ንእሽተይ ነገር ይኹን ንዓይ ደስ ክብለኒ ኢልካ ኸማን ከተተባብዓኒ እዩ ነይሩካ ይብሎም። ዊል ግን ብድፍረት እቲ ትሰርሖ ዘለኻ ስራሕ ኣዝዩ ቀሊል እዩ፣ ንዓኻ ግን ከቢድ እናበለ ፍኸራ ብዝተሓወሶ ብድዐ ጀራርድ ኣብ ወረቐት ሰሪሕዎ ዝነበረ ቅማረ ይቃጽለሉ። ጀራርድ ድማ ነቲ ከርክቦ ዘይከኣለ ዝተቓጸለ ወረቐት ተንበርኪኹ ብምሓዝ ብድኹም መንፈስ "ጽቡቕ ኣለኻ፣ ካባይ ኣዚኻ ትበልሕ ሰብ ኢኻ፣ እንተኾነ ግን ንጸጋኻ ብግቡእ ትጥቀመሉ የለኻን" ይብሎም። ዊል ግን ግዲ ከይገበረሉ ገዲፍዎ ተዓዝረ። ናይ ስራሕ ቃለ መሕትት ንምግባር ናብ ናሽናል ሴኩሪቲ ኤጀንሲ ዝኸደ ዊል ምስኦም ክሰርሕ ከም ዘይደሊ ብዙሕ ምኽንያት ብምድርዳር ነጊርዎም ኣብቲ ስራሕ ከይተቖጽረ ይምለስ። ብድሕሪ እዚ ምስ ሲያን ይራኸቡ እሞ ሲያን ድማ መማኽርቲ ናይ ቀረባ ዓርኪ ኣለዎን የብሉን ይሓቶ። ዊል ግን ከም ዘይብሉ ይነግሮም። ኣብ መንጎ ዕላሎም ብዛዕባ ውሑድ መጠን ደሞዝ ዘለዎም ሰባት ኣልዒሎም ከዕልሉ ይጅምሩ እሞ ሲያን ድማ ክብሪ ከም ዘለዎም ነጊሩ ብዛዕባ መጻኢ ህይወቱ ክሕንጽጽ ንኽጅምር ይውከሶ። ዊል ግን ብስነ ስርዓት ከማን ኣይመለሰሉን። በዚ ዝነደረ ሲያን ሓሪቑ "ናትካ ዕሽነት ዝእንግደሉ ግዜ የብለይን" ብምባል ካብ ኦፊሱ ይሰጎም። ስካይለር ትገሸሉ መዓልቲ ከም ዝኣኸለ ዝዘከረ ዊል ቴሌፎን ይድውለላ። ቅድሚ ምኻራ ክዕልላ ደልዩ ከም ዝደወለላ ድማ ይገልጸላ። ንሳ ግን ደጊማ ከም ተፍቅሮ እኳ እንተነገረቶ ንሱ ግን ከይመለሰላ ነታ ቴሌፎን ይዓጽዋ። በዚ ድማ ስካይለር ብስቡር ልባ ጉዳይ መገሻኣ ናብ ካሊፎርኒያ ትገብር። ጀራርድ ድማ ዊል ምስ ሲያን ብዘይምርኻቡ ከሸቕሎ ይጅምር። ዊል ግን ምስ ቻኪ ዓርኩ ብምዃን ናይ ህንጻ ስራሕ ጀሚሩ ነበረ። በዚ ዝተላዕለ ድማ ጀራርድን ሲያንን ኣብ ዲቕ ዝበለ ቆይቁ ይኣትዉ። ሲያን ድማ ዊል ብብሕትውናን ጽምዋን ተሳቒዩ ዝዓበየ ቆልዓ እዩ ብምባል ክከራኸሮ ይጅምር። ጀራርድ ግን ነዚ ንጎድኒ ገዲፉ ብዛዕባ ቁጽሪ ጥራይ ከተኩር ከም ዘለዎ ኣጥቢቑ ይምጉቶም። በዚ ዘይተሰማምዑ እዞም ክልተ የዕሩኽ ናይ ሕሉፍ ጌጋታቶም እንዳልዓሉ ምትራኾም ቀጸሉ። ኣብ መንጎ ግን ሃንደበት ዊል ስለ ዝመጸ ወላ ሓንቲ ከምዛ ዘይተፈጥረ ብምምሳል ጀራርድ ንደገ ወጸሎም። ሲያን ድማ ንዊል ናይ ቴራፒ ውጽኢቱ ናብ ቤት ፍርዲ ከም ዝሰደዶ ይነግሮም። ዊል ድማ ጽቡቕ ውጽኢት ኣለዎ ተኾይኑ ይሓቶ። ሲያን ግን ዊል ዝሓተቶ ገዲፉ ብዛዕባ ኣካላዊ ጉድኣት ኣልዒሉ ብዛዕባ ሕሉፍ ክሓቶ ይጅምር። እቲ ድሮ ንስካይለር ክናፍቓ ጀሚሩ ዝነበረ ዊል ግን ምስ ስካይለር ከም ዝተፈላለዩ ይነግሮም። ሲያን ግን ዊል ኣብ ሕማቕ ስምዒት ከም ዘሎ ተረዲኡ ብናቱ ጉድለት ከም ዘይኮነ ደጋጊሙ ይነግሮም። በዚ ዝተደፋነቐ ዊል ንሲያን ሓቒፍዎ ይበኪ። ናብ ገዝኡ ኣብ ዝምለሰሉ ዝነበረ ግዜ እውን ብሕትውና ተሰሚዕዎ ኣብ ባሕሪ ሓሳብ ጥሒሉ ይሕምብስ ነበረ። ድሕሪ ነዊሕ ነብሰ ምዝርራብ ድማ ንዓይ ይኹነኒ እዩ ዝበሎ ስራሕ መሪጹ ክሰርሕ ከም ዘለዎ ምስ ነብሱ ተረዳድአ። ብድሕሪ እዚ ሲያንን ዊልን ናይ መወዳእታ ናይ ቴራፒ ርክቦም ይራኸቡ እሞ ጀራርድ ብዘቕረበሉ ዕድል ሓደ መሪጹ ስራሕ ከም ዘጀምሮ የበስሮ። ሲያን ድማ ተሓጒሱ ካልእ መዓልቲ ክራኸቡ ሰናይ ምንዮቱ ገሊጹ ቁጽሪ ቴሌፎኑ ይህቦ። ተሓቋቒፎም ድማ ይፈላለዩ። ንዊል ኣዕሩኽቲ ድማ መበል 21 ዕለተ ልደት ናይ ዊል ብምንባሩ ባዕሎም ዘጋጣጠምዋ መኪና ከም ህያብ የበርክትሉ እሞ ሓቢሮም ድማ ዕለተ ልደቱ የሕልፍዎ። ድሕርዚ ሲያንን ጀራርድን ይቕረ ይቕረ ተባሂሎም ዝሓለፈ ረሲዖም ናብ ናይ ቀደም ዕርክነቶም ክምለሱ ይሰማምዑ። ዊል ድማ ናብ ናይ ሲያን ገዛ ብምኻድ ኣብ ናይ ፖስታ ሳጹን መልእኽቲ ገዲፉሉ ይኸይድ። ቤልን ቻኪን ሞርጋንን ብሓባር ናብ ናይ ዊል ገዛ እንተኸዱ፣ ዊል ግን ገዛ ግዒዙ ይጸንሖም። ቻኪ ድማ ዊል ንኽልወጥ ከም ዝወሰነ ይርድኦ እሞ እንዳተሓጎሰ ይምለስ። ሲያን ድማ ዊል ዘቐመጠሉ መልእኽቲ የንብባ እሞ ዊል ስራሕ ገዲፉ ንስካይለር ክደሊ ናብ ካሊፎርኒያ ከም ዝኸደ ዝገልጽ መልእኽቲ ዝሓዘት ወረቐት ምዃና ይርዳእ። በዚ ድማ ኣዝዩ ሕጎስ። ኣብ መወዳእታ ናይ ፊልምና ድማ ናይ ቀረባ ዓርኪ ብዘይምህላው ክፈጥሮ ዝኽእል ጸቕጥን ፍልጠትካ ምስ ሰባት ይሄን ምሄን እንተዘይተባሂልካሉ ከም ብሓደ ኢድካ ምጥቓዕ ከም ዝኾነን በቲ ሓደ ወገን ከኣ ፍቕሪ ወዲ ሰብ ዝያዳ ካባኻ ምስ ተፈለየ ማዕረ ክንደይ ዓቐኑ ከም ዝርዳእካ ብኸፊል ገሊጻ። ዊል ንስካይለር ክደሊ ናብ ካሊፎርኒያ እንዳኸደ ንርኢ። ፊልምና ድማ በዚ ንዓጹ። ካብዛ ፊልም እንታይ ከም ዝተምሃርኩምን ዘለኩም ትዕዝብትን ሃናጺ ርእይቶን ኣብ ቦታ ኮመንት ክትጽሕፉልና እንዳዓደምና ንፋነወኩም። ሰላም።